ኣብ ዝሓለፉት 9 ኣዋርሕ ናይ ዝሒዝናዮ ዘለና ዓመት ብዘጋጠመ 2294 ሓደጋታት ትራፊክ 31 ሰባት ክሞቱ እንከለዉ 137 ብከቢድ 343 ብፎኪስ ከም ዝቆሰሉ ጸብጻብ ፖሊስ ትራፊክ ዞባ ማእከል የነጽር በዚ ሓደጋታት ኣብ ንብረት ዝወረደ ዕንወት እውን ኣስታት 35 ሚልዮን ናዕፋ ይግመት ሓደጋ ወዝበኳ እንተኾነ ጥንቃቐ ምግባርን ሕግታት ትራፊክ ምግባርን ግና ከም ዝንክዮ ኣይማተን ሎሚ ኣብ መስመር ደቂ ኣምሓራ ኣስመራ ንዘጋጠመ ሓደጋ ምጽራፍ ኣውቶቡስ ብዝምልከት ዝተዳለወ ጸብጻብ ኣሎ ገብረ መስቀል ገረዝጊሄር ከቕርቦ እዩ ሎሚ 29 ጥቅምቲ ኣብ ሰዓታት ቅድሚ ቀትሪ ኣብ መስመር ደቂ ኣምሓራ ኣስመራ ብዘጋጠመ ሓደጋ ምጽራፍ ኣውቶቡስ 18 ሰባት ሞይቶም በቲ ሓደጋ 9 ብከቢድ 15 ድማ ብፎኪስ ከም ዝቆሰሉ ጸብጻባት ሆስፒታላትን ፖሊስ ትራፊክን የመልክቱ እታ ቁጽሪ ሰሌዳኣ AR3 A1296 ዝሓዘት ኪንግሎንግ ዝዓይነታ ዋነት ኩባንያ ህዝባዊ መጓዓዝያ ሓራት ዝኾነት ኣውቶቡስ ንግሆ ካብ ሰገነይቲ ተበጊሳ ኣስመራ ክትኣቱ 14 ኪሎ ሜትር ምስተረፋ ዛጌት ጠንቁብ ዘይተፈልጠ ሓደጋ ከም ዝጸደፈት ፖሊስ ትራፊክ ዞባ ማእከል ሓቢሩ በቲ ሓደጋ ከቢድ ኣካላዊ ማህሰይቲ ዝወረዶም ኣብ ሆስፒታላት ሓሊበትን ኦሮታን ክንክን ይግበረሎም ኣሎ ማህሰይቶም ቀሊል ዝኾነ ድማ ሕክምናዊ ረድኤት ተገይሩሎም ነናብ ገዝኦም ከም ዝተፋነው ተፈሊጡ ኣብ ፖሊስ ዞባ ማእከል ሓላፊ መርመራ ሓደጋ ተለንተ የሴፍ ብርሃነ ነሪና ብዝሃቦ ሓበሬታ ጠንቅቲ ሓደጋ ኣብ መርመራ እኳ እንተሎ እታ ናይ 44 ሰባት ኣውቶቡስ ኣብ ከባቢ እምበይቶ ምስ በጽሐት ካብ ጽርግያ ንሸነኽ የማን 100 ሜትሮ ከም ዘንከራረወት ገሊጹ እዛ ኣውቶቡስ ናይ ኩባንያ ሓራት እያ ኪንግሎንግ ካብ ሰገነይቲ ተበጊሳ ናብ ኣስመራ እያ ትጓዓዝ ነይራ ኣብ ከባቢ እምበይቶ ክትበጽሕ ኮላ ካብ መገዳ ናብ የማን ጸዲፋ ኣስታት 100 ሜትሮ ኸውን ከይደያ አንከራሪያ ምናልባት ተጠንቂ ገና ብሕጂ እንታይ ኮነጽናዕ ኢና እንደፈለጥና ነገር የለን ግን ካብ መስመራ ናብ የማን ጸዲፋ ከም ዝወረደት ኢና ፈሊጥና ዘለና ካብ ግምታት ሕጂ ከተጽናዕ ይሓይሽ ይኸውን ኢልካ ምዝራብሲ ርግጸኛ ክትከውን ኣይትኽእልና ከመርመርቲ መጠን فريم كبوتها خيل استرسو كابي خيل وي مكينة أتياتو تكون تخيل جنا كابتن بهيوت دوسو كان الزرار بما شو عمل سنتهمنا بحشي እቲ ሓደጋ ከቢድ ብምንባሩ ንግዳያት ንምርዳእ ሓለፍቲ መንገዲ ነበርቲ ናይቲ ከባቢ ሞያውያን ጥዕና ፖሊስን ካልኦት ኣካላትን ዘርኣይዎ ውህደትን ተገዳስነትን ልዑል መንባሩ ርእይቶኦም ዝሃቡ ካብቲ ሓደጋ ዝደሓኑን ኣብቲ ናይ ምድሓን ህይወት ንጥፈት ዝተዋስኡን ገሊፆም